ልባዊ ሰላምታይ ይብጻሕኹም። ኣብ ኩሉ ኩርናዓት ዓለም እትርከቡ ዝዓበኹምን ዝነኣስኩምን ክቡራት ተኸታተልቲ ሓይሎም በረቐ ድራር ኢንተርቴይንመንት ቻነል። ምኽፋት እዚ ቻነል እዚ ብቐንዱ ኣዘናጋዕን መሃርን ትሕዝቶታት ብምቕራብ ተኸታተልቲ ግዜ ኣብ ዝረኸብሉ እናተዛነዩ ፍልጠት ዘኻዕብትሉ፣ ባህልን ኣነባብራን ሕብረተሰብና ብምዕዛብ ባህልን ልምድን ዘሰጋግርሉ፣ ታሪኽ ውልቀ ሰባት ዝፈልጥሉ፣ ደረጃ ዕቤት ስነ ጥበብ ሃገርና ጸብጻብ ዝቐርበሉ፣ ኣቕረብቲ ሓደሽቲ ኣልቡማት ኣብ መድረኽ ዝቐርብሉ፣ ተመክሮኦም ዘካፍልሉ ዕድል ዝህብ ቻነል ኮይኑ፣ እዞም ዝስዕቡ ንኡሳን መደባት ከጠቓልል እዮም። መደብ ሰሓበላ ምስ ሓየ ቤላ፣ ዝተፈላለዩ ስፖርታዊ ንጥፈታት፣ ኣመጋግባ፣ ኣከዳድና፣ ፋሽን ሾው፣ መደብ ናእዳን ጸርፍን፣ እዚ ኩሉ መደባት ክቡራት ተኸታተልቲ ንምዕጋብ ዝተዓጥቀወ ምኩር ካሜራማን ኣማን ተኽለ ኪትኩም፣ ምኩር ኤዲተር፣ ከምኡውን ኤችዲ ፋሽን፣ ፍቱው ኮሜድያን ጂጂ ዳንኤል ተስፋገርግሽ ምስ ፍቱው ድምፃዊ በረኸት ተዓረ ወዲ ተዓረ፣ ኣብ ውሽጢ ሃገርን ኣብ ወፃእን ዝርከቡ ኣሕዋት ዘርከበ መዋሊ፣ ዕጡቕ መዋሊ። ኣምላኽ ኣብ ዘዘለናዮ ዓወት ይሃበና። ኣብ ቀረባ መጻኢ ኣብ ሓይሎም በረቐ ኢንተርቴይንመንት ቻነል ይራኽበና።